ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 2 መስከረም ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ስቲፋኖስ ግርማየ። ብቐንዲ ነጥብታት ዜና ይፍልም። ፕሬዚደንታት ኤርትራን ቻይናን ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘትዮም። ሚኒስትሪ ፍትሒ ኣብ ፍትሒ፣ ልምዓትን ጂኦፖለቲካ ቀርኒ ኣፍሪቃን ዘተኮረ ዘተ ከካይድ እዩ። ምምሕዳር ዞባ ጋሽ ባርካ ትግባረ መደባት ስራሕ ቀዳማይ መንፈቕ ገምጊሙ። ጸጥታውን ወተሃደራውን ምትፍናን ንባጀት ምክልኻል 2024 ክባቢልዎ ክኸውን ከም ዝኽእል ተገሊጹ። ቻይናን ሲንጋፖርን ንሓሙሽተ መዓልታት ዝቕጽል ሓበራዊ ልምምድ ሓይሊ ባሕሪ የካይዳ ኣለዋ። ማሌዥያን ኒውዚላንድን ንንግዳዊ ምልውዋጥ ብልዕሊ 50 ሚእታዊት ክብ ንምባሉ ከም እተሰማምዓ ገሊጸን። ዝርዝር ዜና። ፕሬዚደንት ኢሳያስ ቻይና ኣብ እተአንግዶ ታሽዓይ ዋዕላ ሽርክነት ቻይናን ኣፍሪቃን ንምስታፍ ብ1 መስከረም ከተማ ቤጂንግ ከም ዝኣተወ ዝዝከር እዩ። ሎሚ ድማ ፕሬዚደንት ኢሳያስን ፕሬዚደንት ሺ ጂንፒንግን ኣብ ምዕዛዝ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘትዮም። ልኡኽ ሚኒስትሪ ዜና ነስረዲን ዓብዱራሕማን ዝሰደዶ ትሕዝቶ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ፕሬዚደንት ኢሳያስ ኣፈወርቅን ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ሎሚ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ቤተ መንግስቲ ተራኺቦም ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ኣብ ዘለዎም ጉዳያትን ተዘራሪቦም። ፕሬዚደንት ኢሳያስ ዓለም ኣብ ኣገዳሲ ናይ ለውጢ መድረኽ ኣብ ዘላትሉ፣ ህዝብታት ዓለም ካብ ዝኾነ እዋን ንላዕሊ ንሰላምን ርግኣትን ብሃንቀውታን ተስፋን የማዕድዉ ከም ዘለዉ ብምጥቃስ፣ ቻይና ኣብ ኩሉ መዳያት ኣመዝጊባቶ ዘላ ምዕባለን ዝላን ገዚፍ ስለ ዝኾነ፣ ኣብ ዓለም ዓብላሊ ተራ ክትጻወትን ዓርሞሽሽ ሓይሊ ናይ ምዃን ዓቢ ተኽእሎ ከም ዘሎን ኣብሪሁ። እዚ ዓብላልነት ኣብ ግብሪ ኣብ ዝውዕለሉ፣ ኣብ ምትሕብባርን ሽርክነትን ብምትኳር ንረብሓ ሃገራትን ህዝብታትን ክውዕል ድማ ተስፍኡ ገሊጹ። ፕሬዚደንት ሺ ብወገኑ፣ ፕሬዚደንት ኢሳያስ ኣብ ታሽዓይ ዋዕላ ሽርክነት ቻይናን ኣፍሪቃን ክሳተፍ ንዝቐረበሉ ዕድመ ብምቕባሉ ምስጋንኡ ድሕሪ ምቕራብ፣ ቻይና ምስ ኤርትራ ዘለዋ ድልዱልን ሓያልን ዝምድና ዝያዳ ንምምዕባል ከም ዝጽዕር ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ህዝባዊት ሪፓብሊክ ቻይና ኣቶ ጸጋይ ተስፋጽዮንን፣ ብወገን ቻይና ድማ ሚኒስተር ጉዳያት ወጻኢ ዋንግ ዩ፣ ሚኒስተር ንግዲ ዋንግ ዌንታም፣ ሚኒስተር ሃገራዊ ልምዓት ዠንግ ሻንጂ፣ ሚኒስተር ፋይናንስ ላምፎዋን፣ ከምኡውን ኣምባሳደር ቻይና ኣብ ኤርትራ ሊ ዢያንግ ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ካብ 4 ክሳብ 6 መስከረም ቻይና ኣብ እትእንግዶ ታሽዓይ ዋዕላ ሽርክነት ቻይናን ኣፍሪቃን ንምስታፍ ብ1 መስከረም እዩ ቤጂንግ ኣትዩ። የቐንየልና ገረመስቀል። ናብ ካልእ ዜናታት ውሽጢ ሃገር ሰግር። ሚኒስትሪ ፍትሒ ኤርትራውያንን ወጻእተኛታትን ክኢላታት ዝተሳተፍዎ ኣብ ፍትሒ፣ ልምዓትን ጂኦፖለቲካ ቀርኒ ኣፍሪቃን ዘተኮረ ዘተ ከካይድ እዩ። ብዛዕባ እዚ ጋዜጠኛ ኣርሴማ ኣስመሮም ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ይስዕብ። ሚኒስትሪ ፍትሒ ኣብ ፍትሒ፣ ልምዓትን ጂኦፖለቲካን ቀርኒ ኣፍሪቃ ዘተኮረ ዘተ ካብ 4 ክሳብ 6 መስከረም ኣብ ኣስመራ ሆቴል ኣስመራ ፓላስ ከካይድ እዩ። ሚኒስተር ፍትሒ ፈውዝያ ሃሽም ነቲ መደብ ዕላማኡን ትሕዝቶኡን ኣመልኪታ ንኣገልግሎት ቴሌቪዥን ኤርትራ ኣብ ዝሃበቶ ሓበሬታ፣ እቲ መደብ መቐጸልታ ናይቲ ኣብ ዝሓለፈ ወርሒ ሚያዝያ ዝተቓንዐ ዋዕላ ምዃኑ ብምሕባር፣ ብዛዕባ ጂኦፖለቲካ ቀርኒ ኣፍሪቃ ጽቡቕ ኣፍልጦን መረዳእታን ምስ ዘለዎም ክኢላታት ተመክሮ ንምልውዋጥን ሓሳባት ንምርካብን ዝዓለመ ከም ዝኾነ ገሊጻ። ፍትሒ፣ ከምቲ ደጋጊመ ክብሎ ዝጸናሕኩ፣ መሰረት ንልምዓት እዩ። መሰረት ንሰላምን ርግኣትን ዕብየትን ሕብረተሰብ እዩ። ንሰናይ ጉርብትና እንተላይ የጠቓልል። ስለዚ ካብ ከባቢኻ ክመጸካ ዝኽእል ናይ ሰላምን ናይ ርግኣትን ህውከት ከይከውን ከመይ ጌርካ ብሓንሳእ ትዓዪ? ነቶም ከማና ዝኣመሰሉ ክብርታቶም ተቖፅዩ ዘሎ ኸ ብኸመይ ጌርና ኢና ብሓንሳእ ክንዋሳእ ንኽእል? ዝኾነ ይኹን ብዛዕባ ፍትሒ ክትዛረብ ተኾንካ ብዛዕባ ሰላምን ርግኣትን ድሕነትን ዕብየትን ናይ ሕብረተሰብ ኢና። ስለዚ ምቕሉል ተመክሮና ምስ ሞያውያን ናይዚ ከባቢና ንሕግታትና ከዓ ፀለውቲ ስለ ዝኾኑ ንኣነባባሪ ስርዓትና ፀላዊ ስለ ዝኾነ በዚ ምኽንያት ኢና ተበጊስናዮ ዘለና። ተሳተፍቲ ድማ ኤርትራውያንን ወጻእተኛታትን ኮይኖም ምስቲ ዛዕባ ቅርበት ዘለዎም ሰብ ሞያ ሕጊ፣ ስነ ሰብን ስነ ሕብረተሰብን፣ ጸሓፍትን ተመራመርትን ታሪኽን ልምዓትን ከምኡውን ክኢላታት ስነ ቁጠባ ምዃኖም ሓቢራ። ኣብዚ ንሰለስተ መዓልታት ዝካየድ ዘተ ኤርትራ ካብ ግዳይ ናብ ቀንዲ ተዋሳኢት ጂኦፖለቲካ ቀርኒ ኣፍሪቃ፣ ዓቢ ሃጓፍ ኣብ ኣህጉራዊ ዝምድናታትን ስምብራቱ ኣብ ዞባናን፣ ታሪኽ ጂኦፖለቲካዊ ዳይናሚክ ቀርኒ ኣፍሪቃን ኪንዮን፣ መሬት ሕግታት እንዳባን ልምዓትን ኣብ ኣፍሪቃ፣ ኣምር ምዕባለን ጥምረትን ኣፍሪቃ ነጻ ምግባር፣ ምግምጋምን ዳግመ ምግምጋምን መስርሕ ጥምረት ኣብ ኣፍሪቃ፣ ምህናጽ ሓባራዊ ርድኢት ኣብ ሓባራዊ ጸዓት ንልምዓት፣ ከምኡውን ኣብ ፍልቀት ምውህሃድ ዓቕምታት ንልምዓት ኣብ ቀርኒ ኣፍሪቃ፣ ቀይሕ ባሕርን ተፋሰስ ኒልን ዘተኮረ መጽናዕታዊ ጽሑፋት ክቐርብ እዩ። ሚኒስትር ፍትሒ ኣቐዲሙ እውን ሕግን ህንጸት ሃገርን፣ ሕግን ልምዓትን፣ ከምኡውን ክብርታትን ፍትሕን ብዝብል ቴማታት ዋዕላታት ኣቃኒዑ ምንባሩ ዝዝከር እዩ። ካብ ዞባ ጋሽ ባርካ ዝመጸና ዜናዊ ጸብጻብ እውን ኣሎ። ምምሕዳር ዞባ ጋሽ ባርካ ትግባረ መደባት ኣብ ቀዳማይ መንፈቕ ገምጊሞም። ብዛዕባ እዚ ንኽልተ መዓልታት ዝቐጸለ ኣኬባ ወኪል ኤሪና ቀዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ፍርቱና ዓንዶም ከተቕርቦ እያ። ምምሕዳር ዞባ ጋሽ ባርካ ምስ ህዝቢ፣ ሓይልታት ምክልኻልን መሓውራት መንግስትን ተወሃሂዱ ኣብ ቀዳማይ መንፈቕ ንዝተግበሮም መደባት ብምግምጋም ምምሕዳራዊ ኣገልግሎት ንምስፋሕ ከምኡውን ንመደባት ልምዓት ድርኺት ንምፍጣር ክውሰዱ ኣብ ዘለዎም ስጉምትታት ዘተኮረ ኣኼባ ብ29 30 ነሓሰ ኣብ ባረንቱ ኣቃኒዑ። ኣብቲ ሓለፍቲ ክፍልታትን ጨናፍርን፣ ኣመሓደርቲ ንኡስ ዞባታት፣ ኣዘዝቲ ሰራዊት፣ ሓለፍትን ወከልትን ባይቶን ግንባርን፣ ከምኡውን ካልኦት መሓውራት መንግስቲ ዝተረኽቡሉ ኣኼባ፣ ኣብ ጽላት ሕርሻን መሬትን፣ ህንጻዊ ልምዓት፣ ስታቲስቲክስን ጂኦግራፊያዊ ስርዓት ሓበሬታን፣ ባህልን ስፖርትን፣ ንግድን ሰንዓን ኣተኪሮም ዝተተግበሩ መደባት ምስናይ ዝነበሩ ብድሆታት ክቐርብ ከሎ፣ ተራ ህዝብን ሓይልታት ምክልኻልን ልዑል ምንባሩ ተገምጊሙ። ትግባረ መደባት ምዕቃብ ሓመድን ማይን ከምቲ ትጽቢት ዝተገብረሉ እኳ እንተዘይነበረ፣ ልዕሊ 14,000 ሄክታር ብህዝባዊ ማእቶት ሳላ ዝተፈወሰ፣ 65 ሚእታዊት ካብቲ ክዕመም ዝተወጠነ መደብ ከም እተተግበረ፣ ልዕሊ 272,000 ሄክታር ተዘሪኡ ኣብ ጽቡቕ ኩነታት ከም ዝርከብ፣ መጋሃጫታትን ከዘንቲ ማይን እኹል ትሕዝቶ ስለ ዘዋህልሉ ጥሪት ጽቡቕ ከም ዘለዋ፣ ከምኡውን ኮማዊ ኣበርክቶ ኣብ ምምሕያሽ ብቕዓት ትምህርትን ኣገልግሎት ሕክምናን ልዑል ምህላው ተገሊጹ። ኣመሓደርቲ ንኡስ ዞባታት ብወገኖም፣ ኣብ ምሕያል ውዳቤታትን ምምሕዳራዊ ኣገልግሎታትን ብሓፈሻ፣ ኣብ ምዕቃብ ሓመድን ማይን፣ ምሕብሓብ ስድራ ስዋኣትን ጽጉማትን፣ ንጥፈታት ማሕረስ ድማ ብፍላይ ዘተኮረ ዝርዝራዊ መብርሒ ድሕሪ ምሃብ፣ ተራ ህዝቢ ልዑል ምንባሩ ሓቢሮም። እቲ ገምጋም፣ ንትግባረ መደባት ኣብ ካልኣይ መንፈቕ ድርኺት ዝፈጥርን ድኽመታት ንምእላይ ክውሰዱ ዝግብኦም ስጉምትታት ዘነጽርን ምዃኑ ዝጠቐሰ ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሩይ፣ ምስ ዘሎ ትስፉው ክራማት፣ 95 ሚእታዊት ካብቲ ክሕረስ ዝተወጠነ ስፍሓት ምዝርኡ ኣተባብዒ ብምዃኑ፣ ክሳብ ኣብ ፍረ ዝበጽሕ ዕቱብን ውሁድን ምክትታልን ጻዕርን ክካየድ ተማሕጺኑ። ኣምባሳደር ማሕሙድ ኣስዒቡ፣ ኣብ ትግባረ መደባት ምዕቃብ ሓመድን ማይን ዝተራእየ ሓላፍ ዘላፍ ክእረም፣ ጥሕሰት ኣዋጅ መዓላን ተጠቃምነትን መሬት ክግታእ፣ ኣብ ምእካብ ግብሪ ድርኺት ክግበር፣ ድሕነታውን ልምዓታውን መደባት ድማ ቀዳምነት ክወሃቡ ኣተሓሳሲቡ። ተሳተፍቲ ድማ፣ ሕማም ዓሶ ንምቁጽጻር ዝውሰድ ስጉምቲ ክሕይል፣ ሽግር ህዝባዊ መጓዓዝያ ቆላሕታ ክግበረሉ፣ ብሰንኪ ብርቱዕ ክራማት ዝበላሾ ዘሎ ጽርግያታትን ቢንቶታትን ቅልጡፍ ጽገና ክግበረሉ፣ ከምኡውን ድሕነት ኣከባቢ ዝከታተሉ ክኢላታት ኣብ ከባቢ ናይ ዕዳና ቦታታት ክምደቡ ዝብልን ካልእን ርእይቶታት ኣቕሪቦም። ኣብ ዞባ ማእከል ምምሕዳር ንኡስ ዞባ ማእከል ከተማ ብኣላይነት ሚኒስትሪ ዕዮን ማሕበራዊ ድሕነትን ብኮሚተ ምርግጋጽ መሰላት ደቂ ኣንስትዮን ቆልዑን ዝተወደበ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ንምውጋድ ዝዓለመ ጎስጓስን ኣስተምህሮን ብ29 ነሓሰ ተኻይዶም። ካብ ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ወልዱ ክፍላይ ኣብ ዝሃቦ መግለጺ፣ ምኽንሻብ ጓል ኣንስተይቲ ዝተፈላለየ ዘይስነ ፍልጠታዊ ምኽንያታት እናተዋህቦ ከቢድ ሳዕቤናት ዘውርድ፣ ከምኡ እውን መሰል ደቂ ኣንስትዮን ቆልዑን ዝግህስ ዘይሕጋዊ ተግባር ከም ዝኾነ ኣብሪሆም። ኣብ ሃገርና ምኽንሻብ ደቂ ኣንስትዮ ኾነ ምስፋይ ብኣዋጅ ቁጽሪ 158/2007 ብሕጊ ክልኩል ምዃኑ ዝሓበረት ካብ ሚኒስትሪ ጥዕና ሲስተር ኣለማሽ መስፍን ብወገና፣ ሕጊ ንበይኑ ኣኻሊ ስለ ዘይኮነ ግዳ ንቕሓትን ኣፍልጦን ሕብረተሰብ ዘበርኽ መደባት ብቐጻሊ ምስራዕ ኣገዳሲ ከም ዝኾነ ገሊጻ። ኣብ መወዳእታ ተራ ሕብረተሰብ ኣብ ምውጋድ ናይቶም ሃሰይቲ ልምድታት ክዓዝዝ መተሓሳሰቢ ቀሪቡ። ተሳተፍቲ ኣብ ዝሃብዎ ርእይቶ፣ እቲ ጎስጓስ ስፍሓትን ቀጻልነትን ክህልዎ ተላብዮም። ተርእዮን ገበናትን በደላትን ንምግታእ ኣብ ምኹስኳስ ክብርታት ልዑል ኣተኩሮ ክግበር ኣዛዚ ፖሊስ ዞባ ደቡብ ጸዊዑ። ወኪል ኤሪና ፊልሞን ትካቦ ንዘዳለዎ ትሕዝቶ ኣብርሃም ዓንደማርያም ክቐርቦ እዩ። ተርእዮ ገበናትን በደላትን ንምግታእ ኣብ ምኹስኳስን ምስራጽን ባህልን ክብርታትን ሕብረተሰብ ኤርትራ ብውህደት ክስራሕ ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ኣዘኻኺሩ። ምስ ነበርቲ ንኡስ ዞባታት ድባርዋን እምኒ ሓይልን ኣብ ዝገበሮ ርክባት፣ ኮሎኔል ዘሚካኤል ህዝቢ ነቲ መለለይኡ ዝኾነ ባህሊ ምክብባርን ምጽውዋርን ዓቂቡ ብሰላም ክመላለስ፣ ዘይምርድዳእ ምስ ዝኽሰት ድማ ብዕርቂ ናይ ምድቃሱ ልምዲ ክድፍኣሉ ተማሕጺኑ። ኣብ ዝሓለፈ ሽዱሽተ ኣዋርሕ ኣብ ንኡስ ዞባታት ድባርዋን እምኒ ሓይልን 264 ተርእዮታት ገበናትን በደላትን፣ ከምኡ እውን 723 ጥሕሰታት ሕጊ ትራፊክ ከም ዝተመዝገበ ብምሕባር፣ ጠንቅታቶምን ሳዕቤናቶምን ብሰፊሑ ኣብሪሁ። ዕላማ ፖሊስ ገበንን ሓደጋን ከይፍጸም ምክልኻል፣ እንተተፈጺሙ ድማ ኣጻሪኻ ናብ ሕጊ ምቕራብ እዩ ዝበለ ኮሎኔል ዘሚካኤል፣ ብዘይ ንጡፍን ንቑሑን ተሳትፎ ሕብረተሰብ ሰላምን ርግኣትን ክወሓስ ስለ ዘይከኣል፣ ህዝቢ ምስ ፖሊስ ተወሃሂዱ ክሰርሕ ተላብዩ። ኣብ መወዳእታ ድማ ወለዲ ንደቆም ኣብ ምምእዛን ሓላፍነታውያን ክኾኑ፣ ከምኡ እውን ምስ ዘሎ ህጡር ክራማት ካብ ሓደጋታት ውሕጅን ምፍራስ ኣባይትን ንምድሓን ህዝቢ ብሓፈሻ፣ ኣብ መጓሰን ልምዓት ጀራዲን ዝነጥፉ ሓረስቶትን ጓሶትን ድማ ብፍላይ ጥንቃቐ ክገብሩ ኣዘኻኺሩ። ተሳተፍቲ ብወገኖም፣ ኣፍልጦ ሕጊ ዘበርኽ ጎስጓሳት ክሳብ ምምሕዳራት ከባቢ ወሪድካ ክካየድ ሓቲቶም። የቐንየልና ኣብርሃም። ዝስዕብ ዜናታት ሃገራት ወጻኢ እዩ። ዝኸበርኩም ተዓዘብትና፣ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ዞባ ማእከላይ ምብራቕ፣ ኤስያ ፓሲፊክ ከምኡውን ምብራቕ ኤውሮጳ ተኸሲቱ ዘሎ ወተሃደራዊ ምትፍናን ንባጀት ምክልኻል 2024 ብደረጃ ዓለም ክብ ኣቢልዎ ክኸውን ከም ዝኽእል ብኣግኡ ይእመት ኣሎ። ብሰንኪ እቲ ዘይርጉእ ኩነታት፣ ሃገራት ጸጥተአን ንምውሓስ ነቲ ጽላት ዝስልዕኦ መጠን ገንዘብ ኣይዛይድኦንኦ ምህላወን እዩ ዝጥቀስ። ከም ሳዕቤን ናይቲ ክስተት፣ መጠን ምምዕባልን ሸመተን ኣጽዋር እውን ኣብዚ ዓመት እዚ ርኡይ ዕብየት ከርኢ ከም ዝኽእል ክኢላታት ይእምቱ። ኣብ 2023 ንጽላት ምክልኻል ዝወጸ ባጀት ብደረጃ ዓለም ካብቲ ቅድሚኡ ዝነበረ ዓመት ብኣስታት 7% ከም ዝወሰኸ ጸብጻባት ይሕብሩ። ኣብ ዝሓለፈ ዓመት ኣብቲ ጽላት 2.4 ትሪልዮን ዶላር ከም ዝሃለኸ ዝጠቕሱ እቶም ጸብጻባት፣ እቲ ተርእዮ ኣብ ኣሜሪካ፣ ኤውሮጳ፣ ኤስያን ማእከላይ ምብራቕን ከም ዝነሃረ ኣረዲኦም። ኣሜሪካ፣ ህዝባዊት ሪፓብሊክ ቻይና፣ ሩስያ፣ ህንድን ስዑድ ዓረብን ንምክልኻል ዝለዓለ ወጻኢ ዝገብራ ሃገራት ተባሂለን ብቐደም ተኸተል ተሰሪዐን ኣለዋ። ኣሜሪካ ኣብ 2023 ኣብቲ ጽላት 916 ቢልዮን ዶላር ወጻኢ ከም ዝገበረት፣ ልዕሊ ፍርቁ ድማ ስግር ባሕሪ ንእተካይዶ ወተሃደራዊ ምትእትታዋት ከም ዝወዓለ ይግለጽ። ህዝባዊት ሪፓብሊክ ቻይናን ሲንጋፖርን ንሓሙሽተ መዓልታት ዝቕጽል ሓባራዊ ልምምድ ሓይሊ ባሕሪ ትማሊ 1 መስከረም ጀሚረን። ዕላማ እዚ ኣብ ማያት ግዝኣት ቻይና ዝካየድ ዘሎ ልምምድ ወተሃደራዊ ዝምድነአን ብሓፈሻ፣ ኣሃዱ ሓይሊ ባሕረን ድማ ብፍላይ ንምድንፋዕ ከም ዝኾነ ኣፍሊጠን። እቲ ልምምድ ተጠቃምነት ኣጽዋርን መስርሕ ህይወት ምድሓንን ከም ዘጠቓልል ኣዘዝቲ ሓይሊ ባሕሪ ክልቲአን ሃገራት ገሊጾም። ነቲ ሓባራዊ ልምምድ ንሳልሳይ ግዜአን ዘካይድኦ ዘለዋ ህዝባዊት ሪፓብሊክ ቻይናን ሲንጋፖርን ኣብ መጻኢ ብዝሰፍሐ መልክዑ ከም ዝቕጽልኦ ሓቢረን ኣለዋ። ማሌዥያን ኒውዚላንድን ኣብ መንጎአን ዝካየድ ንግዳዊ ምልውዋጥ ክሳብ 2030 ብልዕሊ 50% ክብ ንምባሉ ከም እተሰማምዓ ኣፍሊጠን። እቲ ስምምዓት ዝተበጽሐ ቀዳሞት ሚኒስትራት ክልቲአን ሃገራት ብ1 መስከረም ኣብ ማሌዥያ ኣብ ዘካየድዎ ርክብ እዩ። ነቲ ስምምዕ ንምትግባር ኣብ መንጎአን ዝጸንሐ ቀረጽ ጸጥታዊ ጠቕሊለን ከም ከልዕልኦ ምዃነን እቶም ሚኒስትራት ኣብ ዝሃብዎ ጋዜጣዊ መግለጺ ሓቢሮም። ማሌዥያን ኒውዚላንድን ኣብ 2019 ናጻ ናይ ንግዳዊ ስምምዕ ከም ዝኸተማ ጸብጻባት ይሕብሩ። እዚ ከምዚ ኢሉ እንከሎ ክልቲአን ሃገራት ጸጥታውን ወተሃደራውን ሽርክነተን ንምድንፋዕ ክሰርሓ ምዃነን እውን ተሰማሚዐን ኣለዋ። ከም ኣካል እቲ ስምምዕ ስሩዕ ሓበራዊ ልምምድ ከካይዳ፣ ወተሃደራዊ ሓበሬታን ንዋትን ድማ ክለዋወጣ ምዃነን እውን ተፈሊጡ ኣሎ። ብ1 መስከረም ኣብ ፊሊፒንስ ብዝተኸስተ ህቦብላዊ ማዕበል ሰብኣዊ፣ ነዋታውን ኣከባብያውን ዕንወት ከም ዝወረደ ሰብ መዚ ሲቪላዊ ድሕነት እታ ሃገር ገሊጾም። በቲ ተፈጥሮኣዊ ሓደጋ ዛጊት 11 ሰባት ከም ዝሞቱ ዝሓበሩ እቶም ሰብ መዚ፣ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ ብሰንኪ እቲ ሓደጋ ኣብ ትሕቲ ቅርጺ ብሓፈሻ ኣብ ልዕሊ ኣባይቲ ድማ ብፍላይ ዕንወት ከም ዝወረደን ኣማኢት ኣሽሓት ከም እተመዛበሉን ተገሊጹ ኣሎ። ርእሰ ከተማ ማኒላ እቲ ከባቢኣን በቲ ባህርያዊ ሓደጋ ሕልፊ ካልእ ከም እተሃስየት ክፍለጥ ተኻኢሉ ኣሎ። ኣብ ፊሊፒንስ ኣብ ዝሓለፈ ወርሒ ሓምለ ብዝተኸስተ ተመሳሳሊ ሓደጋ 28 ሰባት ከም ዝሞቱ ጸብጻባት ይሕብሩ። እዚ ከምዚ ኢሉ እንከሎ ኣብ ደቡባዊ ክፋል ኣውስትራልያ ብዝተኸስተ ብርቱዕ ዝናብን ንፋስን ነዋታውን ኣከባብያውን ዕንወት ወሪዱ። በቲ ሓደጋ ብርክት ዝበለ ኣባይቲ ክዓኑ እንከሎ ኣማኢት ኣሽሓት ስድራ ቤታት ድማ ብዘይ ሓይሊ ኤሌክትሪክ ከም ዝተረፋ ተሓቢሩ። መንግስቲ ኣውስትራልያ ኣብ ሰፊሕ ደቡባዊ ክፋል ሃገሩ ናይ ሓደጋ መጠንቀቕታ ኣዊጁ ኣሎ። ኣሜሪካ ንዩክሬን እትገብሮ ወተሃደራዊ ደገፍ ብዓይነትን መጠንን ክብ ከተብሎ ምዃና ሓቢራ። እዚ ዝተገልጸ ሚኒስትራት ምክልኻል ክልቲአን ሃገራት ብ1 መስከረም ኣብ ከተማ ዋሽንግተን ኣብ ዘካየድዎ ዝርርብ እዩ። ጸሓፊ ምክልኻል ኣሜሪካ ሎይድ ኦስቲን ጸጥታ ዩክሬን ንሃገራዊ ረብሓ ኣሜሪካ ኣገዳሲ ምዃኑ ብምጥቃስ እትገብረላ ሓገዝ ከም እተዛይዶ ኣነጺሩ። ይኹን እምበር ሎይድ ኦስቲን ሃገሩ እትገብሮ ብዛዕባ እትኽእል ተወሳኺ ደገፍ ዝሃቦ ዝርዝር ሓበሬታ የለን። ኣሜሪካ ንዩክሬን ነዊሕ ርሕቀት ዝውንጨፍ ሚሳይል ዝርከቦ ልዕሊ 100 ቢልዮን ዶላር ዝዋግኡ ደገፍ ኣብ ርእሲ ምግባራ ምስታ ሃገር ንነዊሕ ግዜ ዝቕጽል ጸጥታውን ወተሃደራውን ውዕል ከም ዝኸተመት ጸብጻባት የረድኡ። እንተኾነ እቲ ኣሜሪካን መሻርኽታን ንዩክሬን ዝገብርኦ ዘለዋ ወተሃደራዊ ደገፍ ንኲናት ዩክሬን ብምንዋሕ ነታ ሃገር ኣብ ዓሚቕ ቅልውላው ሸሚምዋ ከም ዘሎ ጸብጻባት የረድኡ። ብሰንኪ ዘይተኣደነ ደገፍ ሃገራት ምዕራብ ልዕሊ 5 ሚልዮን ዘይሕጋዊ ጠበናጁ ኣብ ኢድ ዩክሬናውያን ውልቀ ሰባት ከም ዝወደቐ እዮም እቶም ጸብጻባት ዝጠቕሱ። ብዘይካዚ እቲ ግዳማዊ ደገፍ ኣብ ዩክሬን ዓሚቕ ምጥፍፋእ ኣስዒቡ ከም ዘሎ ምስቲ ኩነታት እታ ሃገር ቅርበት ዘለዎም ወገናት ይሕብሩ። ሽበራዊ ዕጡቕ ጉጅለ ዳዕሽ ንዒራቅ ጸጥታዊ ስግኣት ኣብ ዘይኮነሉ ደረጃ ወዲቑ ከም ዘሎ ቀዳማይ ሚኒስተር እታ ሃገር መሓመድ ሺዓ ኣልሱዳኒ ገሊጹ። በዚ ድማ ሽበራ ንምቅላስ ብዝብል ምኽንያት ኣብ ሃገሩ ተዋፊሩ ዘሎ ሰራዊት ኣሜሪካ ጠቕሊሉ ክወጽእ ቀዳማይ ሚኒስተር ኣልሱዳኒ ጸዊዑ ኣሎ። ብ1 መስከረም ምስ ኣዘዝቲ ሰራዊት ኣሜሪካ ኣብ ከተማ ባግዳድ ኣብ ዘካየዶ ርክብ ቀዳማይ ሚኒስተር ኣልሱዳኒ ንምውጻእ እቲ ግዳማዊ ሰራዊት ኣመልኪቱ ዝተበጽሐ ስምምዕ ንምትግባር ዝግበር ዲፕሎማስያዊ ርክባት ክሕይል ኣዘኻኺሩ። ኣሜሪካን ዒራቅን ብዛዕባ ምውጻእ እቲ ካብ 2003 ተዋፊሩ ዘሎ ሰራዊት ኣብዚ ዓመት እዚ ሓያሎ ርክባት ከካይዳ ከም ዘካየዳ ዝፍለጥ ኮይኑ እቲ ሰራዊት ክሳብ መወዳእታ ናይዚ ዓመት ክወጽእ ከም እተረዳድኣ ጸብጻባት ይሕብሩ። ይኹን እምበር ኣሜሪካ ትግባረ ናይቲ ስምምዕ ንምድንጓይ ትሰርሕ ከም ዘላ ዝሕብሩ ሓያሎ ዒራቃውያን እቲ ስምምዕ ኣብቲ ዝተወጠነሉ ግዜ ክትግበር ይጽውዑ ኣለዉ። ኣሜሪካ ኣብ ዒራቅ ልዕሊ 2500 ወተሃደራት ኣስፊራ ከም ዘላ ዝፍለጥ ኮይኑ እቲ ወፍሪ ኣብታ ሃገር ዓሚቕ ጸጥታዊ ቅልውላው ኣስዒቡ ከም ዘሎ ይግለጽ። እስራኤል ምስ ምንቅስቓስ ሓማስ ስምምዕ ምቁራጽ ተኹሲ ክትግበር ዝጸውዕ ሰፊሕ ሰላማዊ ሰልፊ ትማሊ 1 መስከረም ኣብ ከተማ ተል ኣቪቭ ተኻይዱ። ዓሰርተታት ኣሽሓት ሰልፈኛታት እስራኤል ስምምዕ ምቁራጽ ተኹሲ ብምግባር ተሪፎም ዘለዉ ጅሆታት ናጻ ክወጹ እዮም ጸዊዖም። እቲ ሰልፊ ኣስታት 11 ኣዋርሕ ኣቑጺሩ ዘሎ ኲናት ወሽመጥ ቃዛ ካብ ዝጅምር ንደሓር ዛጊት ኣብ እስራኤል ዝተኻየደ ዝዓበየ ምዃኑ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ ኣብቲ ኣጋጣሚ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ብርክት ዝበሉ ሰባት ከም ዝቖሰሉን ንዋታዊ ዕንወት ከም ዝወረደን ተገሊጹ ኣሎ። እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ከይተቋርጾ ዝጽውዕ ሰላማዊ ሰልፍታት ኣብ ሓያሎ ሃገራት ክካየድ ጸኒሑ ኣሎ። እታ ሃገር ካብ ወርሒ ጥቅምቲ 2023 ጀሚራ ኣብ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ 70 ሚእታዊት ቆልዓ ሰበይቲ ዝርከብዎም ኣስታት 41,000 ፍልስጤማውያን ከም እተቐትሉን ኣስታት 100,000 ከም ዝቖሰሉን ጸብጻባት ይጠቕሱ። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንታት ኤርትራን ቻይናን ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ተዘራሪቦም። ሚኒስትሪ ፍትሒ ኣብ ፍትሒ፣ ልምዓትን ጂኦፖለቲካ ቀርኒ ኣፍሪቃን ዘተኮረ ዘተ ከካይድ እዩ። ምምሕዳር ዞባ ጋሽ ባርካ ትግባረ መደባት ስራሕ ቀዳማይ መንፈቕ ገምጊሙ። ጸጥታውን ወተሃደራውን ምትፍናን ንባጀት ምክልኻል 2024 ክብ ኣቢልዎ ክኸውን ከም ዝኽእል ተገሊጹ። ቻይናን ሲንጋፖርን ንሓሙሽተ መዓልታት ዝቕጽል ሓባራዊ ልምምድ ሓይሊ ባሕሪ የካይዳ ኣለዋ። ማሌዥያን ኒውዚላንድን ንግዳዊ ምልውዋጥ ብልዕሊ 50 ሚእታዊት ክብ ንምባሉ ከም እተሰማምዓ ገሊጸን። ንሎሚ ሶኒ 2 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።